ሰላም ሰላም ብሩኻት ኣሕዋት፣ ሰንበት ከመይ ኣሎ? ብሩኽ ሰንበት። እንታይ እስከ ቅድም ዘንበብክዋ ነይራ ሓንቲ ዛንታስ ከካፍለኩም ኢለ ሓሲበ። ገለ ካብ ህይወትኩም ተጠቐመትኩም ኣነ ብጣዕሚ እያ ደስ ትብለኒ። ብዝኾነ ሓደሽቲ መርዓውቲ እዮም፣ ካብ ስድሮም ውፅእ ኢሎም ሓዳሮም ክፈልዩ ስለ ዝነበሮም ኣብ ሓደ ዓዲ ይነብሩ። እንተኾነ በቲ ስድሮኦም ዝሃብዎም መበገሲ እኹል ስለ ዘይኮነ ንመነባብሮኦም፣ እቲ ሰብኣይ ኣብ ካልእ ዓዲ ቀይሩ ክሰርሕ ሓደ ሓሳብ ሓሰበ። ድሕሪኡ እዚ ንሰበይቱ ኣካፍላ፣ ፍቕረይ ይብላ፣ እዚ ስድራና ዝሃቡና መበገሲ ንመነባብሮና እኹል ስለ ዘይኮነ ኣነ ውፅእ ኢለ ክሰርሕ ኣለኒ። ስለዚስ ከመይ ይመስለኪ ይብላ። ጽቡቕ፣ ግን ሰሪሕካ ክሳብ ትመጽእ ንበይነይ ክትጽምወኒ እዩ ትብሎ። ጸገም የብሉን፣ ኩሉ ንጽቡቕና ስለ ዝኾነ ብዓቕልን ትዕግስትን ክትጽበይኒ ፈትኒ። ሓንቲ ሓደራ ክብለኪ ዝደሊ ግን፣ ሰሚዐኪ ፍቕረይ፣ ኣብ እምነትክን ቃል ኪዳንክን ሓዳርክን ጸኒዕኺ ተጸበይኒ ክሳብ ሰሪሐ ዝምለስ እምንቲ ኩንለይ ኢልዋ። በዚ ቃል ኣትያትሉ ጉዕዝኡ ይብገስ። ኣብ መንገዲ እንዳኸደ ከሎ ሓደ ዕብይ ዝበለ ሰብኣይ ይረክብ። እቲ ሰብኣይ ዝወደይ ናበይ ደኣ ኢኻ ኢሉ ይሓቶ። ኣቦ ኣነ ደላይ ስራሕ እየ። ስራሕ ደልየ ኢኻ ድኸይድ ደለኹ ናብዚ ቅድሜና ዘላ ዓዲ ይብሎ። እሞ ደሓን ኣነ ጀርዲን ስለ ዘለኒ ትሪኦ እሞ ተፈቲኻዮ ምሳይ ትሰርሕ፣ ተዘይፈቲኻዮ ከዓ ደሓን ናብ ካልእ ስራሕ ዘለዎ ቦታ ክሰደካ እየ ይብሎ። ኦኬ ጽቡቕ ተባሂሎም ተረዳዲኦም ብሓደ ይኸዱ ናብቲ ዓዲ። እንተኾነ ግን እቲ ወዲ እቲ ስራሕ ክጸልኦ ኣይከኣለን። ክሰርሕ ስለ ዝነበሮ ምስቲ ሰብኣይ ተሰማሚዖም ስርሖም ይጅምሩ። ሓደ ወርሒ ምስ ሰርሐ እቲ ዋና ጀርዲን ነቲ ወዲ ጸዊዑ፣ ዝወደይ ንዓ በል ዶ መጺእካ ተቐበለኒ፣ ወርሕኻ ኣኺሉ ኣሎ ይብሎ። ኖ ኣቦ፣ ኣነ ሰሪሐ ክሳብ ዝምለስ ናይ ነፍሲ ወከፍ ወርሒ ደሞዘይ ምሳኹም ሕዙለይ። ምኽንያቱ ንንውሕ ዝበለ ክሰርሕ ኢለ ስለ ዝሓስብ ነፍሲ ወከፍ ወርሒ ደሞዘይ ምሳኹም ሕዙለይ። ሽዑ ክኸይድ ኢለ ኣብ ዝተበገስኩሉ ግዜ ጠቕሊልኩም ትህቡኒ ይብሎ። ኦኬ ጽቡቕ፣ ከምኡ እንተኢልካ ደኣ ኢሉ ይቕጽል። ወዲ ይሰርሕ ይሰርሕ ይሰርሕ፣ ድሕሪ ነዊሕ ስራሕ እሞ ኣነ ክኸይድ ኣኽለኒ ሕጂ። ነታ ትጽበየኒ ዘላ በዓልቲ ቃል ኪዳነይ ብዙሕ ከም ዝሰራሕኩን ከናብረና ዝኽእልን ሒዘላ ክኸይድ ናይ ዝሰራሕክዎ ደሞዘይ ሓሲብኩም ሃቡኒ ይብሎ። ብሓሲብካ ተበጊስካ እወ በል ንዓ ሓደ ነገር ድብለካ ኣለኒ ይብሎ እቲ ሰብኣይ። ኦኬ እንታይ እዩ? ኣብ ህይወትካ ኣዝየን ዝጠቕማኻ ሰለስተ ምኽሪ ክነግረካ እየ፣ ግን እዘን ምኽሪ እንተ መሪጽካ ደሞዝካ ኣይህበካን እየ። ኖ እዘን ምኽሪ ኣየድልያንን ደሞዘይ እየ ዝደሊ ትብል ተኾይንካ ኸዓ እተን ምኽሪ ኣይትረኽበን ኢኻ። ኪድ ድሕሪ ክልተ መዓልቲ ሓሲብካ ተመለሰኒ ኢሉ ሰዶ። ኦኬ ኢሉ ይኸይድ። ወዲ ድሕሪ ነዊሕ ምሕሳብ ተመሊሱ መጺኡ ኣቦ ብዝኾነ ያ ጀምዓት ኣልኬር ክንቅጽለልኩም ኣይተፈራርሑና ኸዓ። ብዝኾነ እንታይ ይብሎ ሓሲቡ መጺኡ እሞ ኣቦ ኣነ ሓሲበ እንደ ጽቡቕ ገይረ ካብተን ገንዘብ ከኣ እተን ምኽሪ ይበልጻኒ። ስለዚ እተን ምኽሪ ክትነግረኒ ዶ ይብሎ። ወዲ ሓሲብካሉ ዲኻ ጽቡቕ ጌርካ? ምኽንያቱ እተን ምኽሪ እንተሂበካ ደሞዝካ ኣይትረክብን ኢኻ። ጥራይ ኢድካ ኢኻ ክትምለስ። ስለዚ ሕሰበሉ ኢሉ። ኖ ሓሲበሉ እየ ጽቡቕ ገይረ። ደሓን እተን ምኽሪ ስለ ዘገድሳኒ ንሰን ሃብኒ። ኦኬ ጽቡቕ በል ሕዚ ክነግረካ። እታ ቀዳመይቲ ኣብ ህይወትካ ኮነ ጉዕዞኻ ኣቋራጭ መንገዲ ዝበሃል ከይትጥቀም። እታ ካልኣይቲ ነገራት ክሳብ ኣባኻ ዘይበጽሑ ኢድካ ጣልቃ ኣይተእቱ። እታ ሳልሰይቲ ድማ ብዝረኣኻዮ ነገር ብእዝንኻ ሰሚዕኻ ክሳብ ዘየረጋገጽካዮ ኣቐዲምካ ኣይትፍረድ። እዘን ነገራት እዚአን እንተጌርካ ኣብ ህይወትካ ኣዝየን እየን ክጠቕማኻ። ስለዚ ግዜ ከይቀትለልካ ንዓ ተበገስ ኢሉ ሓደ ሰለስተ ባኒ ዝኸውን ንጉዕዝኡ ቆጺሩ ብለኩም ኣፋንይዎ። ወዲ ነዘን ምኽሪ ሒዙ ይጓዓዝ። እንዳተጓዓዘ ከሎ ኣብ መንገዲ ሓደ ሰብኣይ ይረኽቦ እሞ ዝወደይ ናበይ ደኣ ኢኻ ይብሎ። ኣብዛ ቅድሜና ዘላ ዓዲ ሓያለ ኸኣ ተጓዒዘ እሞ ቀስ እንዳበልኩስ በዛ ዘለኹዋ ክኸይድ። እምባእ እሞ ኸኣ ናብዛ ዝብላ ዘለኻ ዓዲ እንተኾይንካሲ ክርሕቐካ እዩ። ንምንታይ ኢኻ ቀጥ ኢልካ ትኸይድ? ኣቋራጭ መንገዲ ኣለካ፣ በዚኣ ጌርካ በዚኣ እናሃለትካ በዚኣ ጌርካ ትኸይድ ኢሉ ይሕብሮ። እቲ ወዲ ሓራይ ኢሉ ርእይቶ ናይቲ ሰብኣይ ተቐቢልዎ ቁሩብ ምስ ከደ፣ እታ ቀዳመይቲ ምኽሪ ዝበሎ ማለት እዩ፣ ኣብ ህይወትካ ኮነ ኣብ ጉዕዞኻ ኣቋራጭ መንገዲ ከይትጥቀም ዝበሎ ተዘኪራቶ። ነታ ሒዝዋ ዝነበረ ኣቋራጭ መንገዲ ገዲፉ፣ ነታ መጀመርታ ዝጀመራ ብኣ ይቕጽል። ይቕጽል። ነዊሕ ድሕሪ ምጉዓዙ ኣብ ሓንቲ ንእሽተይ ዓዲ ሆቴል ነይራ። ምኽንያቱ መንገዱ ናይ 2 ሰዓት፣ ናይ 2 መዓልቲ ገለ ስለ ዝኸውን ከዕርፍ ኣለዎ። ኣብዛ ሆቴል ዕርፍ ኣቢለ ሓዲረስ ንግሆ ንዓደይ ክኸይድ ብምባል ናብታ ሆቴል ይኸደልኩም። ሆቴል ሒዙ ኣብ ሆቴል ምስ ሓደረ ናይ ለይቲ ማለት እዩ፣ ኣዝዩ ብርቱዕ ድምፂ ኣውያትን ተኹስን ይሰምዕ። ሰላም ንዓኹም ይኹን ብሩኻት ኣሕዋት፣ ምስናይ ቅረጹ ንቀጽለልኩም። ከምቲ ዝበልኩኹም ኣብቲ ግዜ ለይቲ ብርቱዕ ተኹስን ኣውያትን ይሰምዕ እሞ፣ እንታይ ከም ዝኾነ ክፈልጥ ኢሉ ምስ ተበገሰ፣ ነታ ካልኣይቲ ምኽሪ ዘኪርዋ። ነገራት ናባኻ ክሳብ ዘይበጽሑ ኢድካ ጣልቃ ኣይተእቱ ዝበሎ ማለት እዩ። ተመሊሱ ድቃሱ እዩ ቀጺሉ። ወጋሕታ ኮይኑ ጉዕዞኡ ክቕጽል ስለ ዝነበሮ፣ ካብቲ ሆቴል እንዳወጸ ከሎ ዋና ሆቴል ይረኽቦ። ብምግራም ድሕሪ ምጥማት፣ "ኣብዚ ሆቴል ሓዲርካ?" ኢልዎ። "እወ ሓዲረ፣ ኣብዚ ሆቴል ስለ ዝሓደርኩ እንዲኻ ትርእየኒ ዘለኻ?" ኢልዎ። ይገርም እዩ፣ ንመጀመርታ ግዜ ካብዚ ሆቴል ብህይወት ዝወጽእ ሰብ ንዓኻ ይርኢ ኣለኹ ኢልዎ። ከመይ ማለት? ለይቲ ተኹስን ኣውያትን ኣይሰማዕኻን ዲኻ ኢልዎ። ሰሚዐ እምበር፣ እሞ ደሓንካ ራድዮ ወጻኻ? ንዓይ ዝምልከት ሰብ ዘይኮነስ ኣይወጻኹን። ይገርም እዩ። ምኽንያቱ ከምቲ ዝሰማዕካዮ ብርቱዕ ድምፂ ተኹስን ኣውያትን ኣብዚ ጎረቤት ሓደ ሕሙም ወዲ ኣሎ እሞ ብርቱዕ ድምፂ ኣውያት ይገብር። ሰብ ኣብዚ ዝሓድር ከዓ እንታይ ከም ዝኾነ ክፈልጥ ኢሉ ኩሉ ይወጽእ እሞ ንኹሉ ሰብ ግን በብሓደ እዩ ዝቐትሎ። ብህይወት ዝወጽእ ኣብዚ ሆቴል የለን። ብኸምኡ እየ ድማ ንዓኻ ሓቲተካ ንመጀመርታ ግዜ ብህይወት ዝወጽእ ዘሎስ ንዓኻ የርኢ እየ። ዕድለኛ ኢኻ ኢልዎ። ወዲ ኣምላኹ ኣመስጊኑ ጉዕዞኡ ቀጸለ። ድሕሪ ነዊሕ ጉዕዞ ግን ገዝኡ በጽሐ። እንተኾነ ኣብቲ ኣፍ ደገ ካንሸሎ ከሎ ሓደ ዘገርም ነገር ይርኢ። እሱ ድማ ሰበይቱ ምስ ሓደ ጎበዝ ክትተሓቋቆፍ ጸኒሓቶ። ካብ ትጽቢቱ ንላዕሊ ስለ ዝኾነ ሕርቃኑ ክቆጻጸሮ ኣይከኣለን። ካብ ሕርቃን ዝተበገሰ ድማ እዛ ሰብ እዚኣ እምነት ስለ ዝቐተለት፣ ኣብ ኪዳና ስለ ዘይጸንዐት ክትመውት ኣለዋ ኢሉ ደምዲሙ። እንተኾነ ግን ድሕሪ ነዊሕ ሕርቃንን ድሕሪ ነዊሕ ሕማቕ ሓሳብ ኣብ ርእሱ ምምላሱ ክረጋጋእ ስለ ዘለዎ ኣብቲ ኣፍ ደገ ዝነበረት ገረብ ኮፍ ኢሉ ነዊሕ ሓሰበ። ኣብ መንጎ እዚ ድማ እታ ሳልሰይቲ ምኽሪ ዘኪርዋ። ብዓይንኻ ንዝረኣኻዮም ሰሚዕኻ ክሳብ ዘየረጋገጽካዮም ንፍርዲ ኣይትተሃወኽ ዝበሎ ማለት እዩ። ካልእ ይትረፍ ከም ድመጻኹ ክትፈልጥ ኣለዋ። ማዕረ ክንደይ ጽኑዕ ምዃኖም ክትርእየንስ ክትክእል ኣለዋ ኢሉ ኣብቲ ኣፍ ደገ ቅርብ ኢሉ ጸውዓ እሞ፣ ሰበይቱ ግን ኣይሓጎስ ኣይሓዘን ኮይና ተጠምጢማ ሓቒፋቶ። ድሕሪ ነዊሕ ዝናፍቐቶ ሰብኣያ እዩ መጺኡ። ሰብኣያ ግን ሕጉስ ኣይነበረን። ከይሓፈረት ሓቒፋ ትስዕመኒ ኣላ ብምባል፣ "ፍቕረይ፣ ንምንታይ ግን፣ ንምንታይ እዚ ኮይኑ? ንምንታይ ጠሊምክኒ? ኣብ ኪዳንኪ ክትጸንዒ ኣይከኣልክን። ኣነ ግን ከምዚ ኣይኮነን ኢለ ተጋጊኺ። ስለ ኩሉ ነገር ፈጣሪ ባዕሉ ይርኣይኪ። እንተ ኣነ ግን ህይወተይ ክገብር ስለ ዘሎኒ ግደፍኒ" ኢልዋ ብግስ በሎ እሞ፣ ሰበይቱ ኸኣ ሓንሳብ ሓንሳብ ክረዳእካ ማዕረ ትብሎ ዘለኻ። ብድሕሪኡ እታ ሰበይቲ ፍቕረይ ንዓ በጃኻ። መጀመርታ እቶ እሞ ተረጋጋእ፣ ኩሉ ከም ትሓስቦ ዘለኻ ኣይኮነን። ካብታ ንስኻ ገዲፍካኒ ትኸይድ ብድሕሬኻ ነብሰ ጾር ምዃነይ ፈሊጠ። እዚ ኣብዚ ክትሪኦ ዝጸናሕካ ካልእ ጎበዝ ዘይኮነስ ብድሕሬኻ ዝጎበዘ ወድና እዩ። ሕጂ ኸኣ ኩሉ ነገር ገዲፍካ ርእስኻ ብጽቡቕ ምልኣዮ ኢላ ንወዳ ጸዊዓ ምስ ኣቦኡ ሰላም ኣበሃሂሎም ገለ ቡና ገይሮም ጥዑም ናይ ነዊሕ ናፍቖት እንዳሕለፉ እተን ሒዘን ዝመጻኹ ባኒ ተረፍ በለን ጽዮን ቁርሲ በን ክኾናና ኢልዋ። እንተረኣዩ ግን ኣብቲ ውሽጢ ባኒ እስከ እንታይ ጸኒሕዎ? እቲ ንነዊሕ ዓመታት ዝሰርሖ ደሞዝ። ሰብኣይ ቅድሚ ገንዘብ ምኽሪ ስለ ዝቐደመ ብኣተሓሳስብኡን ስርሑን ኣዝዩ ተደኒቑ ደሞዙ ክኸልኦ ኣይከኣለን። ኣብ ርእሲኡ እውን ከም ናቱ ተወሳኺ ገንዘብ መሊኡ እዩ ኣብ ውሽጢ እታ ባኒ ገይሩ ፋንይዋ። ኣብዛ ስድራ ቤት ገለ ሓሳብ ወሲድና ክንከውን ተስፋ ገብር ብናተይ ማለት እዩ። እዞም ስድራ ቤት ተመሊሶም ማሚቖም ኣብ ጽቡቕ ሓዳር ይነብሩ ኣለዉ ንብለኩም። ብዝኾነ ቴንክ ዩ። ኣጉዲልናላ ገለ ንኸውን ኢና፣ ምናልባት ኣጉዲልናልኩም ንኸውን፣ መልኡላ ባዕልኹም ኣተዓራርዩላ ገለ።